ኣብ 2006 ሰናይ ድሌት ብዘበገሶ ርክባት ሚኒስትራት ጉዳያት ወፃኢ ናይተን ኣብቲ ግዜቲ ቁልጡፍ ቁጠባዊ ዕብየትን ምዕባልን እናመዝገባ ዝመጻ ሩስያ፣ ህንዲ፣ ብራዚልን ቻይናን ከም ሓሳብ ዝነቐለን ዝበሰለን ኣብ 2009 ኣብ የካተሪንበርግ ሩስያ ብዝተቓንዐ ቀዳማይ ዋዕላ መራሕቲ ድማ ክውን ዝኾነን ብሪክስ ኣብ ዓለም ጸንባርን ማዕርነታውን ስርዓተ ምሕደራ ክህሉ ኣህጉራዊ ፊናንሳዊ ትካላት ንምምሕያሽ ከምኡውን ድሌታት ኣብ ምምዕባል ዝርከባ ሃገራት ንምስማር ዝሕግዝ ዝሓሸ ወካሊ ብዙሕ ቁፅራዊ ኣህጉራዊ ስርዓት ንምርጋፅ ዝነጥፍ ቁጠባዊ ቁፅሪ እዩ። እዚ ህንዲ ከም ሓሙሸይቲ ኣባል ኣብ 2010 ዝተጸንበረቶን ዓመታዊ ዋዕላ መራሕቲ በብእብረ ኣብ ኣባል ሃገራት ዝቃንዐን ውድብ ኣስታት 42 ሚእታዊት ማለት 3.2 ቢልዮን ካብ ህዝቢ ዓለም 27 ሚእታዊት ካብ ጠቕላላ ስፍሓት መሬት ማለት 40 ሚልዮን ተርቢዒት ኪሎ ሜትር 18 ሚእታዊት ካብ ኣህጉራዊ ንግዲ ከምኡውን ኣስታት 23 ሚእታዊት ካብ ጃምላ ዓለማዊ ምህርቲ ዝሽፍን ቁመና ይጸኒሕዎ። ቀንዲ ዕላማታቱ ድማ ቁጠባዊ ሽርክነት፣ ምወላ መደባት ልምዓት፣ ፖለቲካዊ ውህደት፣ ማሕበራውን ባህላውን ምልውዋጥ፣ ቴክኖሎጅን ምህዞን፣ ዘላቂ ልምዓት፣ ሰላምን ጸጥታን ከምኡውን ሓድሕድ ምትሕጋዝ ኣብ ምዕባል ዝርከባ ሃገራት ደቡባዊ ንፍቀ ክቢ የጠቓልል። ኣካይዳ እንኮ ቐጽራዊ ገባቲ ዓለማዊ ስርዓትን መዝማዚ ማሕውራቱን ዒፍ ዝበለንን መትከላት ብሪክስ ዝማእመአንን ልዕሊ 10 ሃገራት ኣብ ዝሓለፈ ዓመታት ወግዓዊ ናይ ምጽንባር ሕቶ ከቕርባ እንከለዋ ሓያሎ ካልኦት ድማ ተገዳስነት ኣርእየን ይርከባ። ስለዝኾነ ጎኒ ጎነቲ ብሪክስን ኣፍሪቃን ሽርክነት ንሓበራዊ ዕብየት ዘላቂ ልምዓትን ጸንባሪ ብዙሓዊ ስርዓትን ብዝብል ቴማ ካብ 22 ክሳብ 24 ነሃሴ ሪፐብሊክ ደቡብ ኣፍሪቃ ዘእንገደቶ ድሕሪ ለበዳ ኮቪድ-19 ናይ ፈለማ ብኣካል ዝተኻየደ ዓመታዊ ዋዕላ ኤርትራ እትርከበን መሻርክቲ ሃገራትን ኣህጉራውያንን ዞባውያንን ውድባትን ዝተሳተፎ ኣኼባ ተወዲቡ። ፕሬዚደንት ኢሳያስ አፈወርቂ መራሒ ኣንጋዲት ሃገርን ኣብ መንበር መበል 15 ዋዕላ መራሕቲ ብሪክስን ፕሬዚደንት ሪፐብሊክ ደቡብ ኣፍሪካ ሲሪል ራማፎዛ ብዝገበረሉ ዕድመ መሰረት ብ22 ነሃሴ ሰዓት 7 ንግሆ ካብ ኣስመራ ነቒሉ ድሕሪ ናይ 6 ሰዓትን ፈረቓን በረራ ኣህጉራዊ መዕርፎ ነፈርቲ ኦሊቨር ታምቦ ኣብ ዝኣተወሉ ብናይ ክብሪ ሰልፍን ባህላዊ ፀወታትን ዝተሰነየ ኣቀባብላ ተገይሩሉ።
ፕሬዚደንት ኢሳያስ ኣብ ካልኣይ መዓልቲ ዑደቱ ምስኡ ብዝተጓዓዘ ሚኒስተር ጉዳያት ወፃኢያቱ ዑስማን ሳልሕ ዝርከቡ ላዕለዋይ ልኡኽ ተሰኒዩ ካብ ጆሃንስበርግ ኣስታት 40 ኪሎ ሜትር ርሒቓ እትርከብ ስርዓት ኣፓርታይድ ኣብ 1976 ኣብ ልዕሊ ጸለምቲ ሰላማውያን ደቀባት ህልቂት ዝፈጸመላ ሕላገት ቃልሲ ኣንጻር ዓሌታዊ ኣገዛዛዝ ዝኾነት ታሪኻዊት ከተማ ስዌቶ ይበጺሑ። Welcome to Soweto, welcome to Soweto, welcome to Soweto, welcome to the name in Jack, I live in a shack, I might be black, but I was expect Soweto, welcome to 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 the name in Jack, I live in a shack, I might be black, but I was expect Soweto, welcome to Soweto, welcome to our Soweto. ነበርቲ ብዝገበረሉ ብያታዊ ፀወታታት ዝተሰነየ ምዕሩግ ኣቀባብላ ድማ ቤተ መዘክር ደቡብ ኣፍሪቃዊ ተቓላሳይን ናይ ፈለማ ጸሊም ፕሬዚደንት ሪፐብሊክ ደቡብ ኣፍሪቃን ኔልሰን ማንዴላ ከምኡውን መስሕብ በጻሕቲ ዝኾነ ታሪኻዊ ህንጻታትን ህዝባዊ ዕዳጋን እናተዘዋወረ ተዓንዚቡ።
ብሪክስ ብ23 ነሐሴ ኣብ ዘካየዶን ኣብ ቀዳማይ መስርሕ ምስፋሕ ኣባልነት ንኣርጀንቲና፣ ግብፂ፣ ኢራን፣ ስዑድያ፣ ሕቡራት ኢማራት ዓረብን ኢትዮጵያን ብወግዒ ብምቕባል ቁጽሪ ኣባላቱ ካብ 5 ናብ 11 ክብ ኣብ ዘበለለን ዋዕላ መራሕቲ 4 መስረቲ ሃገራት ብኣካል ፕሬዚደንት ፌደሬሽን ሩስያ ድማ ብማንዛ መደረ ስሚዖም። ፕሬዚደንት አንጋዲት ሃገርን ኣብ መንበር መበል 15 ዋዕላ መራሕቲ ብሪክስን ሲሪል ራማፎዛ ኣብ ዘስምዖ መደረ ምስፋሕ ኣባልነት ምሕያል ናይቲ ቀጽርን ጽሉኡን ንዝሓሸ መጻኢ ከም ዝኾነ ብምጥቃስ ብዙሐ ቀጽራዊ ዓለማዊ ስርዓት ክውን ንምግባር ንዘሎ መትከል ቀጽሪ ብሪክስ ደጊሙ ኣረጋጊጹ። ሐሙስ 24 ነሐሴ ኣኼባ ብሪክስን መሻርክቱን ዝተኻየደላ ዕለት እያ። ኣብዚ ንምሉእ መዓልቲ ዝቐጸለ ኣኼባ ኣስታት 65 መራሕቲ ሃገራት ከምኡውን ሓለፍቲ ኣህጉራውያንን ዞባውያንን ውድባት በብተርታ ቃሎም ከስምዑ ዕድል ተዋሂቡ። ፕሬዚደንት ኢሳያስ ኣፈወርቂ ድማ ንመርገጺ ኤርትራ ኣብ ዘይፍትሓዊ እንኪ ቐጽራዊ ዓለማዊ ስርዓት ዘስዕቦ ዘሎ ቅልውላዋትን ከቢድ ሳዕበሎትን ዘነጽር መደረ ኣቕሪቡ። May I first join previous speakers to express our gratitude to Your Excellency and other heads of state and governments of BRICS for convening this 15th summit. ፈለማ ነቶም ቀዲሞም ሓጎሶም ዝገለጹ ብምንጽምባር ንዓኻ ክቡር ፕሬዚደንትን ፕሬዚደንት ደቡብ ኣፍሪቃ ካልኦት መራሕቲ ሃገራትን መንግስታትን ብሪክስ መበል 15 ዋዕላ ክትቃንዑ ብምብቃዕኩም እንኳ ሓጎሰኩም እበል። ንህዝብን መንግስትን ደቡብ ኣፍሪቃ ስለቲ ዝናውን ምዉቕን መስተንግዶኹም ዓሚቕ ምስጋና። እዚ ዋዕላ እዚ ግሎባዊ ማሕበረሰብ ኣብ ቀረና መንገዲ ኣብ ዝርከበሉ ወሳኒ እዋን እዩ ዝካየድ ዘሎ። እቲ ነጊሱ ዘሎ ሓቋፊ ዘይኮነ ዘየቃዱ ኢፍትሓዊ ሕግታትን መምርሕታትን ዝሕላገቱ ዓለማዊ ምሕደራ መንቅባቱን ሕፅርታትን ምግናን ዘየድልዮ ጉልሕ ጭብጢ እዩ። ኣሜሪካ ትመርሖ ጸቢብ ናይ ፍሉያት ልፍንቲ ንኣስታት ሓደ ዘበን ሓበራዊ ግሎባዊ ዕብየት ዝዓንቀጸ ከቢድ ማህሰይቲ ኣውሪድ እዩ። ድሕሪ ካልኣይ ውግዕ ዓለም ክልተ ቀጽራውነት ኣጋፊሩ ኣብ ዝሓለፈ 30 ዓመታት እንኮ ቀጽራውነት ንምስግዳድ ዝተኻየደ ሃቐነ እልቢ ዘይብሉ ሕልኽላኽ ግጭታትን ዘይምርግጋእን ኣኸቲሉ ሓበራዊ ረብሓን ባህግን ዝሰረቱ ትርጉም ዘለዎ ሽርክነት ኣብ መንጎ ሃገራትን ህዝብታትን ኣብ ምዕሩይ ጽምባርን ፍትሓዊ ምቅሊት ሕብስቲ ሃገርን ዝምርኮስ ማሕበራዊ ስኒት መጣምሩ ሕብረተሰብ ፈጢርካ ግሎባዊ ግስጋሴ ንምዕራግ ዝነበረ ዕድላት ከንቱ ገይርዎ እዩ። ኣብ ዝሓለፈ 2 ዘበናት ዝተመዝገበ ድንቂ ቴክኖሎጂካዊ ገስጋስ ብቕኑዕ ስነ ምግባር ዓይነት ህይወት መላእ ወዲ ሰብ ክልውጥን ንሓበራዊ ዕብየት ከገልግልን ዓብዪ ተኽእሎ እዩ ነይርዎ። እንተኾነ ኣብዚ መበል 11 ሰዓት ከይተረፈ እቶም ኣውራት ሓለቕቲ ዕብለላ ዓለምና ናብ ሪኣቶ ዘይትፈልጥ ቅልውላው ክትሽመም ይደፍእዎ ኣለዉ። ነቲ ብኣሜሪካን ኔቶን ዝምራሕ ኩናት ዩክሬን ንምጉሃር ዝርአ ዘሎ ልጓም ኣልቦ ዕርገተ ወጥሪ ክትገልጾ ዘጸግም ዘስካሕክሕ ሳዕቤናት ክኸትል ዝኽእል እዩ። ኣሜሪካን ሰብ ኪዳናን ሰዓተ ታሪኽ ንድሕሪት ንምምላስን ነቲ ብቓላቶም ዘይደንን ዝብልዎ ግሎባዊ ልዕልናን ዕብለላን ንምውሓስ ብሓደገኛ መንገዲ ህልኽ ኣብ ፈተነ ቅብፀት ተጸሚዶም ኣለዉ። በዚ ፖሊሲታት እዚ ኣብ ኣፍሪቃ ማእከላይ ምብራቕን ካልእ ከባቢታት ዓለምን ኣብ ዝሓለፈ 10ታት ዓመታት ዝተረኣየን ዝቕጽል ዘሎን ኣዕናዊ ውግኣት ዓቐኑ ይፈላለዩ ይኸውን እምበር ብድምር ዝኸትሎ ዘሎ ዕንወት እምበለ መጠን ገዚፍ እዩ። ኣብ ኒጀር ዘሎ ኩነታት መርኣያ ጥራይ እዩ። መርኣያ ዘመናዊ ግልያነት ኩሉ እቲ ንኤውሮጳ ምንጪ ፀዓት ዝኸውን ዘሎ ማዕድን ዩራኒየም ናብ ኣፍሪቃ ተመሊሱ ምንጪ ኤሌክትሪክ ናይዛ ዝተሃመሸት ኣህጉር እንተዝኸውን ነይሩ ኢልና ክንሓስብ ንኽእል ኢና። ብዛዕባ ኣፈታትሓ ግጭትን ምጽጋን ሰላምን ኩሉ ዝጽሓፍን ኣብኡ ዝነጥፍ ትካላትን ንጐዲ ኣጸጊዕና ብቐጥታ ይኹን ብውክልና ዝውላዕ ዘሎ ደማዊ ውግኣት ዝበዝሕ ካብኡ መፍትሒ ከይርከቦ ቡዲታት ዝተሓንከረ እዩ። ዓቃብ ሰላም ሓይልታት ሰብኣዊ ሓገዛት ወዘተ ልዑል ግዳሰን ሰሃሮን ከም ዘሎ ንምምሳል ዘገልግል
معقسي أنزات رايو تكالاتن أعنود أمرات جلوباوي محدران كمون أب تشارتر حبرات هاجرات تنصباري قزركب مسات متكلات زبزح أوان بزي حقا وأسرر حنشر حتاتن مستخردنا أيو عبيت قدايات عالماوي سلام أب حقاويان أهقراو تكالات قريبو زرعي لن بيين زرخبلون كونت يلان أب كندقو كداناتن تمرت قلو وقناتن عقات حيل بمخان أهقراو حقن متحاس مروس مسارح خوينو يركب زي حقاون بيناون اقادتات بأمريكا زعبللو فينانساوي قطباون فرداون تكالات كم أصوار مقلقالن كالي أبا مهدرم زلو مغصع مسارحتاتن تأزازم زي قبل وقنات نمقراف وقحز أبحز تقملم يوم مرلاو بايتان مركاب دما زوم عمصتن أكوياتن بوليستات بمساتي حرقات تخوحا حيلهم بتم صفيح زرق حزلوهم مؤزتات ميدياتاتهم بسعقي يقاوحو يقداس مزخو لهالكي ازي مأزنوز صحات حدقنيا بوليستات اب كل كورنعات عالم درماس هزباو تقاومونا فترة يمتصالو وحدات نقول نقديفكا زلعل بهاقي ود السب بتغللو رتعن قزات حقن زنقسلو ام مخبارنا تنتن لأولاونتن هاقرات زمسرات نهزبتات رهراهي زلوو محبراو فتحي زماقرو فايدة زلوو معوري شركنة المتحبارن زرقاقز قنعون فتحاون قلباو سرعات كهليو ازي قنا كرس زي حزب هاقن من قصاصاتن وصيت كركبو ابزمت وسنت عمتات لعول موهاد كتقلبيو نظام كبرتاتن بهاقتاتن زياتهم زقادسو كم بريكس يخون كالوت اهقراو دباتن مدرخاتن كا رطب علاماتاتن استراتيجيتاتن أنتصيرون بمقياس حلافنتهم كسبكم يقبا رطبن حبرهو مردأتها السرطن قطعي زرعامي لبام أقراربا نتي أما هدرم زلو اكاي سقومتات ناي صغطي عقليلو كم زدرنو رقوسيو أبز مدايزي بستفعل لي حريا مساورن فتنة زسقوم زلو من لقاق كابي دولار بغتصالي وهدات ناب حبراو السقومتي أمريحو جيجتات كوجد زخيل قدوي أهقراو مدرخ كفتر زخيليو جيجتات زدت قولو أفتحاون حقافن وسانة زبصحو آلياتات كفتر يخيلو بتمساسالي عدلات وهدن أدمعن سقومتي نتزي عقبت محوم كريو زمعبلوو أصوار كوينو زغل قلم زلو مس أهقراو حقن شارتر حبرات هاقراتن زي قادو كينان فرداون كال المسارحتات أب مقنع لعل قده كساوات يخيل يغني اللي The opportunities for coordinated and effective action may be explored to rectify systemic weaponization of judicial and other instruments that they have developed for ulterior ends and that are not in consonance with international law and the Charter of the United Nations. I thank you. مع 14 عامتات بحمشت حطوبات مسرت أمبيرو فتحاوي على ما وسرعت كون مقبار استبقس هيك أزر بريكس إنه بزحات أما معبال زركب حجرات كتنبرو أزبهجا أما راز خوين الله مبل 15 وعلى مرحتي كم زقمو تدما مزايو تسفاز هديو
ጎን እዚ ፕሬዚደንት ኢሳያስ ምስ ፕሬዚደንት ሪፐብሊክ ደቡብ አፍሪካ ሲሪል ራማፎዛ ፕሬዚደንት ሪፐብሊክ ደቡብ ሱዳን ሳልቫኪር ማያርዲት ቀዳማይ ሚኒስተር ጫድ ሳልሕ ኬብዛቦ ከምኡን ሚኒስትራት ጉዳያት ወፃኢ ቤላሩስን ቬኔዙዋላን ብተናፀል ኣብ ዝገበሮ ርክባት ኣብ ምዕባል ክልተ ዝምድናታትን ምትሕጋዝን ከምኡውን ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያትን ምዕባለታትን ዘተኮረ ዘተካይዱ ب25 نهار بريزيدنت إسياس أفوركن بريزيدنت ريبابليك دوب أفريقيا سيريل رامافوزان أبزك هيدوه منسترات قدات وصيات عثمان صالحن مسيس ناليدي باندورن استساتف وركب ناقد سنة معزاز زندناتات إيرتران دوب أفريقان نربح كلتي هزبتاتن كينون بمجزاب أب مسأي بركبات العلوات سبا سلطان زيادة نمدل دالوك سرح ترداديام حبراو أقداسنة أبزلهم زباون أهقران قدات أبزقبر وزترما حبراوي بلسقنا هزبتات المرقاز متسارمن موهادمن مسرتاو كمزخون بمتكاس أفريقيا وحبرتن كأسري بريكسن أبز مدايزي بأتوكرو كرسرحو أقداس كمزخونه إذا يكون كون دما مهداس أفريقيا وحبرتن ممئزان مواقر كأسري بريكسن كمزدل تغنزيبام بريزيدنت إساس مس بريزيدنت سالفاكيرن قدماي منستر تشاد صالح كيبزابون أبز قبر ركبات دما أب معبال كل تأوز من نتاد دحري مزتاين حبروا أقداس نتاب زلهم قدات رئيتو دحري ملواتن أب سودان زكاير زلو قجيت دو كبل قرباب تهاجرات سودان زجمرو سعري بزبلت أتوهيدن كدفعلو أب زق المدايات زاتيو بريزيدنت إساس بتوسخي مس منستر قدات وصاي بيلاروس سيرجي ألينيكن منستر قدات وصاي فنزويلا ييرفان جيلن أب مدنفع قطباون بوليتيكاون زندناتات بقند دما أب أهقراوي مدرخات أب زقبر موهادن متحقازن زتكوره زتكايدو إذا كم زيلن كله بريزيدنت إسياس أفوركن مسؤول تقعز لأخون كاب كتما جوهانسبرغ أستا 3 كيلومتر رحيقو أب زتدكونه تكال تكنولوجي هنسا هيدرا فورم عدتا كايدو إذا تكال زي تقطع حطب كمون نمدر بيتن نحسن زقلقل ترنيخن نعوز سرح ماشيناتن زفر قينو هالكي چمنتون تندينون زنك مخانو أكايرتن أي تتكال قلي سامولون بملكع بروجكت استرالوي قبراوي مرأيات تعزيبون بريزيدنت إسياس أفوركي ناي 4 معلتات عدتو أب الريبابليك دوب أفريقيا أب زازملو بناي كبر سلفس تسنة مفانوي تغيرلو